ኣምላኽና ዝበለ ኣምላኽ የለን። ኣሜን። ጎይታ ይባረኽ። እግዚኣብሔር ኣምላኽ ሓያል እዩ። ሃሌሉያ። ሎሚ እግዚኣብሔር ዝሃበኒ ክሊር ድምፂ ነዚ ህዝቢ ኣምላኽ ሓደ ቃል ክንካፈል ኢና። እግዚኣብሔር ከም ደቂ ብርሃን ተመላለሱ ኢልና ኣሎ። ኣሜን ኣሜን። ከም ደቂ ብርሃን እንታይ ግበሩ? ተመላለሱ። ጎይታ ይባረኽ። This is a voice from God. ካብ ኣምላኽ ዝመፀ ድምፂ፣ ጎይታ ይመስገን። ከም ደቂ ብርሃን እንታይ ግበሩ? ተመላለሱ። ቃል እግዚኣብሔር፣ ጎይታ ይባረኽ፣ ኣብ ቀዳማይ ዮሃንስ ምዕራፍ 2 እንተ ደኣ ኸይድና፣ እግዚኣብሔር ብዛዕባ ነቲ ኣባና ዝገብሮ ነገር ብኸምዚ መልክዕ ኣቐሚጥዎ ኣሎ። ኣብ ቀዳማይ ዮሃንስ ምዕራፍ 2 ናይ እግዚኣብሔር ቃል ከምዚ ይብል። ሃሌሉያ። እግዚኣብሔር ከም ደቂ ብርሃን ተመላለሱ ክብል ከሎ፣ ንዘይሃቦ፣ ንዘይኣቐመጦ፣ ንዘይኸኣለካ፣ ንዘይሰርሖ ኣይሓተካን እዩ። ቃል ኣምላኽ ከምዚ ይብል ኣብ ቀዳማይ ዮሃንስ ምዕራፍ 2 ካብ ጥቕሲ 12፣ "ደቀየ፣ ሓጢኣትኩም ምእንቲ ስም ክርስቶስ ተሓዲግልኩም እዩ እሞ እጽሕፈልኩም ኣለኹ።" ሃዋርያ ዮሃንስ ናብ ህዝቢ ኣምላኽ ዝጸሓፎ ቃል እዩ። ልቢ በሉ። "ደቀየ፣ ሓጢኣትኩም ምእንቲ ስም ክርስቶስ ተሓዲግልኩም እዩ እሞ እጽሕፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርያ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ። ኣቱም ኣጓብዝ፣ ነቲ እኩይ ስዒርኩሞ ኢኹም እሞ እጽሕፈልኩም ኣለኹ። ኣቱም ቆልዑ፣ ነቦ ስለ ዝፈለጥኩሞ እጽሕፈልኩም ኣለኹ። ኣቱም ኣቦታት፣ ነቲ ካብ መጀመርያ ዝነበረ ፈሊጥኩሞ ኢኹም እሞ እጽሕፈልኩም ኣለኹ። ኣቱም ኣጓብዝ፣ ብርቱዓት ስለ ዝኾንኩም፣ ቃል ኣምላኽ ኣባኹም ይነብርን ስለ ዘሎ፣ ነቲ እኩይ እውን ስለ ዝሰዓርኩሞ እጽሕፈልኩም ኣለኹ።" ንኣምላኽ ክብሪ ይኹን። ኣሜን። ብፍላይ ካብዚ ክፍሊ እዚ ኣየናይ ቃል ስሒቡ ይመስለኩም? ቃል እግዚኣብሔር ኣባኹም ይነብር ስለ ዘሎን ነቲ እኩይ ድማ እንታይ ስለ ዝገበርኩሞ? ስለ ዝሰዓርኩሞ እየ ዝጽሕፍ ዘለኹ ኢሉ። ንህዝቢ ኣምላኽ ፈሊጥካ ኢኻ ትዛረቦ። ጎይታ ይባረኽ። ስለዚ ኣምላኽ ንሓደ ቃሉ ግበርዎ ክብለና ከሎ፣ ጎይታ ይመስገን፣ ንመንነቱ ኣቐዲሙ ኣባኻ እንታይ ገይርዎ እዩ? ደኪንዎ እዩ። ቃል እግዚኣብሔር ኣባኻ እዩ ዝነብር። ካብ ክርስቶስ ክትውለድ ከለኻ፣ ጎይታ ይመስገን፣ ንእግዚኣብሔር ዝበቅዕ ሰብ ክትከውን፣ ኣብ ልዕሊ ጸልማት ክትስዕር ብክርስቶስ ብኢየሱስ ተመዲብካ ኢኻ። እቲ ክርስቶስ ኢየሱስ ዝሰዓረሉ ናይ መስቀል ዓወት ምሳኻ እዩ ዝነብር፣ ጎይታ ይመስገን። ስለዚ ዮሃንስ ነቲ ካብ ኣምላኽ ዝተቐበሎ ምግላጽ ወይ ከዓ መልእኽቲ፣ ኣነ ንዓኹም ነዚ ቃል እዚ ዝጽሕፈልኩም ዘለኹ ምኽንያት ኦልሬዲ ንስኻትኩም ቃል ኣምላኽ ሒዝኩም ስለ ዘለኹም። ኣሜን እስኪ በለኒ። ኣሜን መግቢ ናይ ሰባኻ እዩ። ኣሜን ቀለብ ሰባኻ እዩ። ጎይታ ይባረኽ። ስለዚ ቃል ኣምላኽ ኣብ ውሽጥኹም ስለ ዝነብር ኢሉ፣ ክርስቶስ ምስ ተቐበልካ ናይ እግዚኣብሔር ቃል፣ ኣካላዊ ቃል፣ ስብእና ዘለዎ ቃል ኦልሬዲ ኣባኻ ይነብር ኣሎ። ኣምላኽ ብባሮቱ ገይሩ ክዛረበካ ከሎ፣ መልእኽቲ ክህበካ ከሎ፣ ከምቲ ኣብ ቃሉ ዝብሎ፣ ምስክር ሓደ፣ ምስክር ክልተ ክጸንዕ ስለ ዘለዎ፣ ኣምላኽ ይመስገን፣ እቲ ኣባኻ ዘቐመጦ ቀዳማይ ምስክር እዩ። ተመሊስካ ክትሰምዖ ከለኻ ካልኣይ ምስክር እዩ። በቲ ቃል ክትመላለስ ድማ ይደሊ። ስለዚ እዚ ቃል እዚ ንዓይ ኣይምልከተንን እዩ፣ ወይ ከዓ እዚ ቃል እዚ ኣነ ኣይበጻሕኽዎን እንብሎ የለን። ጎይታ ይባረኽ። ዋይ? ምኽንያቱ ቃል ኣምላኽ፣ ቃል፣ እቲ ዘለዓለማዊ ቃል፣ እቲ ኣካላዊ ቃል፣ እቲ ዝነብር ቃል፣ ዝመላለስ ቃል፣ ህይወት ዘለዎ ቃል፣ ዝዛረብ ቃል፣ ዝመክር ቃል፣ ዝመርሕ ቃል፣ ፌሎውሺፕ ዘለዎ፣ ሕብረት ዘለዎ፣ ዘፍቅር ቃል ኣባኻ እዩ ዝነብር። ኢየሱስ ጎይታ እዩ። ኣሜን። ስለዚ ኣምላኽ ነዚ ጉባኤ እዚ ሎሚ ከም ደቂ ብርሃን ተመላለሱ፣ ከም ደቂ ብርሃን ተመላለሱ። ብርሃን ዝኾነ ቃል ኣባኻ ይነብር እዩ። ብርሃን ዝህብ ቃል ኣባኻ ይነብር እዩ። ከም ደቂ ብርሃን ተመላለስ፣ ከም ወዲ ብርሃን ተመላለስ፣ ከም ደቂ ብርሃን ተመላለሱ ኢልና ኣሎ። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ቃል ኣምላኽ ኣብ ኤፌሶን ምዕራፍ 5 እንተ ደኣ ኸይድና፣ ነቲ ቃል ሃዋርያ ጳውሎስ ኣቐሚጡ ኣለዉ። ከምዚ ይብል እቲ ቃል፣ ኤፌሶን 5 ካብ 6 ክሳዕ 9 እንተ ደኣ ሓቢርና ርኢናዮ፣ ኩላትና ንፈልጦ ቃል ግን ከኣ እዋናዊ ቃል እዩ። ከምዚ ይብል፣ ብሰሪ እዚ ነገራት እዚ ኣብቶም ንእግዚኣብሔር ዘይእዘዙ ሰባት ቁጥዓ ኣምላኽ ይወርድ እዩ እሞ፣ ሓደ እኳ ብኸንቱ ዘረባ ኣየስሕትኩም። እዛ ብኸንቱ ዘረባ ትብል ኣገዳሲት እያ። ኣንደርላይን ክንገብረላ ይግባኣና። ኣብ ክርስትና ብዙሕ ኢሞሽን ዝተሓወሶ ስምዒት ዝተሓወሶ፣ ሓደ ሓደ እዋን ናብ ገሊኡ ዝዘጠ ነገር ኣሎ እዩ። ኣየስሕትኩም ኢሉ ዘሎ ብዛዕባቶም ኣብ ቤት ኣምላኽ ኮይኖም፣ ኣብ ቤት ኣምላኽ ኮይኑ ንሓቂ እግዚኣብሔር ናብ ገለ ጫፍ ዝወስድ ወይ ከዓ ንሓቂ ኣምላኽ ዘዛዝዙ ሰብ ንዑ እዩ ብዛዕባኡ ይዛረበና ዘሎ። ምኽንያቱ ኢሉ ነቲ ምድሓን ክርስቶስ፣ ነቲ ቃል ኣምላኽ፣ ነቲ ናይ እግዚኣብሔር ፍቓድ ሰብ ካብ ኣምላኽ ገሊኡ እንዳተቐበለ ዲፋይን ክገብሮ ክጅምር እዩ፣ ክገልጾ እዩ። ገሊኡ ድማ ብናይ ባዕሉ ኣተራጉማ ክገልጾ እዩ። ሃዋርያ ጳውሎስ ጌታ ይመስገን ህዝቢ እግዚኣብሔር ክታለል ስለ ዘይብሉ መጠንቀቕታ ወሲኹሉ ኣሎ። ሓደ እኳ ኣየስሕትኩም ኢሉ። እንታይ እንዳበለ? ናብቲ ቀልዲ ራእይ ሕጂ። እምበኣርሲ ምስኣቶም ሕብረት ኣይሃልኹም። ቀደም ኣብ ጸልማት ነርኩም ኢኹም፣ ሕጂ ግና ብጎይታ ኣብ ብርሃን ኢኹም ዘለኹም። እምበኣር ከም ደቂ ብርሃን ኮይንኩም ንበሩ፣ ከመይ ፍረ ብርሃን ሰናይን ጽድቅን ሓቅን ዘበለ ነገር ኩሉ ኢሉ። ስለዚ ንስኻትኩም ትማሊ ኣብ ጸልማት ኢኹም ነርኩም፣ ሕጂ ግን ኣብ ብርሃን ኢኹም ዘለኹም። ከም ደቂ ብርሃን ኮይንኩም ከዓ ተመላለሱ። ብርሃን ማለት ድማ ኢልዎ ኩሉ ጽቡቕ ነገር፣ ኩሉ ጽድቂ፣ ኩሉ ሓቂ፣ ኩሉ ሰናይ ዘብኡ ብምሉእ ኣብቲ ብርሃን ዝበሃል ይጠቓለል። ብርሃን እውን እንታይ ኢልና ከይእግበና ንብርሃን እውን ገሊጹ ኣብኡ። ጎይታ ይመስገን። ከመይ ዝበለ ናይ ኣምላኽ ክኢላ መምህር ስለ ዝነበረ ሃዋርያ ጳውሎስ። ስለዚ ወዲ ጽድቂ ኮይንካ ተመላለስ፣ ወዲ ሓቂ ኮይንካ ተመላለስ፣ ወዲ ኩሉ ሰናይ ኮይንካ ተመላለስ። ሓደ ሰብ ከይጥብረካ፣ ትማሊ ኢኻ ኣብ ብርሃን ነርካ እምበር፣ ኣብ ጽልማት ነርካ እምበር፣ ሕጂ ኣብ ብርሃን ኢኻ ዘለኻ። ጎይታ ይመስገን። ምኽንያቱ ኣብቲ እዋን እቲ ብጸጋ እግዚኣብሔር ዘታልሉ፣ ብጸጋ ኣምላኽ ዘሽካዕልሉ፣ ንጸጋ እግዚኣብሔር ከም ፍቓድ፣ ከም ላይሰንስ ድላይካ ንምግባር እግዚኣብሔር ዝለቐቖ ላይሰንስ ገይሮም ዝሰብክዎ ሓይልታት ስለ ዝነበሩ ኣምላኽ መስገን። ሃዋርያ ጳውሎስ እንታይ ኢልዎ? ሓደ እኳ ከይጥብረኩም፣ ከየስተኩም፣ ከም ደቂ ብርሃን ኮይንኩም ተመላለሱ። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን ክሰምዕ። ሃሌሉያ። ኣብ ዕብራውያን ምዕራፍ 2 እንተ ደኣ ኸይድና፣ ስለምንታይ ኣብ ክርስትና ከምቲ ቃል ኣምላኽ ዝበለና ክንመላለስ ከም ዝግብኣና ዝነግረና ቃል ኣሎ። ብዙሕ ግዜ ኣብዚ ደጊምና ኣለና፣ ሕጂ እውን ተንበብናዮ ሰናይ እዩ። እቲ ቃል ከምዚ ይብል፣ ዕብራውያን 2:14፣ ናይ እግዚኣብሔር ቃል ከም ዝስዕብ ይብል። ጸሓፊ ዕብራውያን ከምዚ ኢልና ኣሎ። It's very interesting። ምኽንያቱ ንቃል ኣምላኽ ክትሕዞን ከምቲ ዝበለካ ክትገብሮን እንተ ደኣ ኮይንካ፣ ፕሪንስፕልድ ዝኾነ ወይ ከዓ ናብ መትከል ዝተቐየረ ኣረዳድኣ ክህልወካ ኣለዎ። ጎይታ ይመስገን። ስለምንታይ ኢኻ ንቃል ኣምላኽ ክትገብሮ ዘለካ? ስለምንታይ ኢኻ ክትገብሮ ከኣሉ ኮይንካ? ክግለጸልካ ኣለዎ። ተዘይኮይኑ ቃል ኣምላኽ ክትገብሮ ኣይትኽእልን ኢኻ። ስለዚ ጸሓፊ ዕብራውያን ሪዝን ኣውት ገይርዎ ኣሎ። ስለምንታይ ቃል ኣምላኽ ክንገብሮ ከም ንኽእል፣ ክንገብሮ ከም ተጸዋዕና፣ ንኹሉ ናይ ክርስትና መንገድና ክንዕቅነሉ ዘለና ወይ ከዓ ክንመዝነሉ ዘለና ነገር ኣቐሚጥና ኣሎ። ከምዚ ቢል እቲ ቃል፣ እቶም ውሉድ ስጋን ደምን ዝለበሱ ሰብ ስለ ዝኾኑ ኢሉ፣ ኢየሱስ እውን ከምኦም ሰብ ኮነ ኢሉ። እቶም ምድሓን ክወርሱ ዘለዎም፣ እቶም ንጽድቂ ዝተፈለዩ ወይ ከዓ ንምድሓን ዝተፈለዩ ደቂ ሰብ፣ ረድኤት ዘድልዮም ዝነበረ ደቂ ሰብ፣ ኣብ ባርነት ዝነበሩ ደቂ ሰብ፣ እቶም ኣብ ኣርዑት ሕጊ ተቐርቂሮም ዝነበሩ ደቂ ሰብ፣ ኣብ ምልኪ ዲያብሎስ ዝነበሩ ደቂ ሰብ፣ ሰባት ስለ ዝነበሩ፣ ስጋን ደምን ለበስ ስለ ዝነበሩ፣ ክርስቶስ ኢየሱስ ንዖም ካብቲ ዘለዎ ዓዘቕቲ ንምውፃእ እቲ መጀመርያ ዘድልዮ ሪኳየርመንት ሰብ ምዃን እዩ፣ ስጋን ደምን ምዃን እዩ። ምኽንያት ነይርዎ። ጎይታ ይባረኽ። ሪዝን ነይርዎ። ሎሚ ኣነ ንስኻን ጎይታ ይባረኽ፣ ንናይ እግዚኣብሔር መንገዲ፣ ናይ ኣምላኽ ምድሓን ይብጽሓኒ እዩ፣ ናተይ እዩ፣ I can do it፣ እግዚኣብሔር ሂብኒ እዩ ዝብል ኮንቪክሽን፣ ርትዒ ንልብኻ ምእንቲ ክመልኽ፣ ብብርሃን ተመላለስ ምስ ተባልካ ድማ ብብርሃን ዝመላለስ ስብእና ምእንቲ ክህልወካ፣ እምነት ክህልወካ፣ ውሳነ ክህልወካ ምእንቲ እዩ። ስለዚ ዝጸሓፈ ዕብራውያን እቶም ውሉድ ስጋን ደምን ዝለበሱ ስለ ዝኾኑ ኢየሱስ እውን ከምኦም ሰብ ኮነ ምስ በለ፣ እዚ ኸዓ ኢሉ እቲ ምኽንያት ሕጂ እዚ እዩ። ብሞቱ ነቲ ኣብ ልዕሊ ሞት ስልጣን ዘለዎ ዲያብሎስ ምእንቲ ክስዕር። ኣንታ ኣሜን እስከ በሉኒ። ነቶም ብናይ ሞት ፍርሃት ምሉእ ዕድሚኦም ባራዩ ኮይኖም ዝነበሩ ኸዓ ሓራ ምእንቲ ከውፅእ ኢሉ እዩ። ስለዚ ናይ ክርስቶስ ኢየሱስ ስጋ ምዃንን ናትካ ኣብ ባርነት ምንባርካን ድሒርካ ድማ ናብ ሓርነት ምውፃእኻን ከተሰማምዖ ኣለካ። ኣሜን ኣሜን። ስጋን ደምን ነይርና፣ ስጋን ደምን እውን ኣለና። ኣብ ትሕቲ ምልኪ ኸዓ ንነብር ነይርና። ኢየሱስ እቲ ዘላለማዊ ኣምላኽ ብኻልእ መንገዲ መፂኡ ከድሕነና ኣይከኣለን። ጎይታ ይባረኽ። ንኸድሕነና ስጋን ደምን ክኸውን ነይርዎ። ምኽንያቱ ስጋን ደምን ለቢስካ እንዳሃለኻ ከለኻ ካብቲ ኣርዑት ምውፃእ ከርእየና ነይርዎ። ኣንታ ኣሜን በለኒ። ሃሌሉያ። እቲ ስጋን ደምን ዝለበሰ ዓሌት፣ ናይ እግዚኣብሔር ዓሌት፣ ደቂ ኣብርሃም፣ ጎይታ ይመስገን። ንስኻ ብእምነት ወዲ ኣብርሃም ኢኻ። ካብ ዘለኣለም ዘርኢ ኣብርሃም ክትከውን ዝተመደብካ ኢኻ። ነቶም ዘርኢ ኣብርሃም ከድሕኖም ምስ መጸሲ ስጋን ደምን ነይርዎም። ስለዚ ካብቲ ዘለዎ ስፍራ ከውፅኦም እንተ ደኣ ኮይኑ ክርስቶስ ኢየሱስ ስጋን ደምን ክኾን ነይርዎ። ነቲ ንምሉእ ዘመኖም ብፍርሒ ሞት ኢልዎ ኣሎ። ሞት ናይ ኩሎም ናይ ክፍኣት ግብርታት ስብእና እዩ፣ ኢምቦዲመንት እዩ። ሓጢኣት ሞት እዩ፣ ክፉእ ግብሪ ሞት እዩ። ኩሉ ፍረ ጸልማት ኣብ መወዳእትኡ ሞት ይበሃል። ኩሉ ናይ ብርሃን ግብሪ ኸዓ ኣብ መወዳእታ ህይወት ይበሃል። ስለዚ ኣምላኽ መስገን ካብ ፍርሒ ሞት ኢልዎ ዘሎ እቶም ስጋን ደምን ለቢሶም ክመላለሱ እንከለዉ ኩሉ ግዜ ብዘይካ ምሟት፣ ብዘይካ ፍረ ሞት ምፍራይ ካልእ ዘይፈልጡ፣ ካልእ ዘይተላመዱ፣ ሓደ እዋን እውን ይኹን ፍረ ብርሃን ክፈርዩ ንህይወቶም ሪኦማ ዘይፈልጡ፣ ኣብ ኣጂቴሽን፣ ኣብ ፍርሒ፣ ኣብ ምፍርራሕ፣ ኣብ ከቢድ መላኽነት ናይ ሞትን ሓጢኣትን ዝነበሩ፣ ብዝኾንዎ ኩሉ ግዜ ሞት ዝፈርዩ፣ ንዕኦም ካብቲ መፈንጠራት ምእንቲ ከውፅእ እቲ ዝስምዖም ዝነበረ ናይ ሞት ስምዒት፣ ናይ ሕማቕ ፍረ ምፍራይ ስምዒት ተኣልዩስ ካብቲ ፍርሒ ወፂኦምሲ ህይወት ከም ዝፈርዩ ምእንቲ ክረትዕ ክርስቶስ ኢየሱስ ስጋ ምዃን ኣድልይዎ። ኣሜን ኣሜን። እንታይ ክብል ደልየ? ክርስቶስ ኢየሱስ ኣብቲ ንስኻ ዝወደቅካሉ ስፍራ፣ ኣብቲ ንስኻ ዝተሰነፍካሉ ስፍራ፣ ኣብቲ ንስኻ ዘለኻዮ ስቴት ናብኡ እዩ መፂኡ። ጎይታ ይመስገን። ኣሜን። ነቲ ዘለኻዮ ስፍራ ኸዓ ኣይኮነኖን። ጎይታ ይመስገን። ንዑ ተቐቢልዎ እዩ። ኣሜን። ግን ካብቲ ዘለኻዮ ሕጂ ምውፃእ ከመይ ምዃኑ ኸዓ ኣርኢካ። እንታይ ብምግባር? ነቲ ንዘለኣለም ኣሲርካ ዝነበረ ፍርሒ፣ ኣይክእልን እየ ዝብል ፍርሒ፣ ኣይምልከተንን እዩ ዝብል ፍርሒ፣ ኣነ ስጋ እየ ዝብል ፍርሒ፣ ንዑ ኣልይዎ። ኣምላኽ መስገን። ጎይታ ይመስገን። ኣሜን። ሃሌሉያ። ምኽንያቱ ኣዳም ኣብ ገነት ኤደን ንእግዚኣብሔር ክዕምፅ እንከሎ ዝተኻወነ መሰረታዊ ነገር ኣሎ። ከምቲ ቃል ኣምላኽ ዝምህረና ኣዳም የማኑ ካብ ጸጋሙ ክፈልጥ ዝኽእል ኣይነበረን። ሕማቕን ጽቡቕን ኣይፈልጥን ነይሩ። ኣብ ገነት ኤደን ኣብ ምልኣት ኣምላኽ ኣብ ምሉእ ሕብረትን ኣብ ምሉእ ናይ ኣምላኽ ፌሎሺፕን እኳ ይነብር ተነበረ፣ ንሕማቕን ጽቡቕን ከለሊ ዝኽእል ንዑ ድማ ክዕቅብ ዝኽእል ስብእና ግን ኣይነበሮን። ቃል ኣምላኽ ክዛረበና ከሎ ህያው ነብሲ ኢልዎ ኣሎ። ኣሜን። ነቲ ድሒሩ ዝመጽእ ኸዓ ህይወት ዝህብ መንፈስ ኢልዎ ኣሎ። ኣብ መንጎ ክርስቶስን ኣዳምን ፍልልይ ኣሎ። ጎይታ ይመስገን። ገለገለ እዋን ሰበኽቲ ናብቲ ቀዳማይ ኣዳም ክንምለስ ኢና እብለካ ኣለኹ። ናብ ቀዳማይ ኣዳም ኣይንምለስ ኢና። ኣሜን። ናብ የሱስ ኢና ንኸይድ። ኣሜን። ሃሌሉያ። ኢየሱስ ጎይታ። ኣሜን። የማኑ ካብ ጸጋሙ ናብ ዘይፈሊ ኣይንኸይድና። ምሳሌ እዩ እሱ። ኣብዚ ሓደ ግዜ ነግረኩም እየ። Adam was a pattern of the one who will come። ናይቲ ክመጽእ ዝነበሮ ምሳሌ ደኣሉ እምበር ብባዕሉ ኣይኮነን። ስለዚ ኣዳም ምስ ሓጠአ ከይተፈለጦ ማለት እዩ። ከይተረድኦ ናይ ዓመፃ ሓይሊ ምስ መንፈስ ኮይኑ ኣብቲ ስጉ ገዚኡ። ድሕሪኡ ከምቲ ጸሓፊ ሮሜ ኣብ ምዕራፍ 7 ኢልና ዘሎ ኣዳም ንየማን ተበለ ሕማቕ ይፈሪ፣ ንጸጋም ተበለ ሕማቕ ይፈሪ። ምጉዱር ኮይኑ ረኺብዋ። The first revelation of Adam, the first knowledge about himself፣ ብዛዕባ ነፍሱ መጀመርያ ዝረኣያ ምጉዱር ምዃኑ እዩ። ምኽንያቱ ቃል ኣምላኽ ክዛረበና ከሎ ልክዕ ምስ ሓጠ እዩ። እንታይ ይብል? ኣዒንቱ ድማ ተኸፍተ እሞ፣ ጽቡቕ ካብ ሕማቕ ክፈልጥ ጀመረ ኢሉ። ድሕሪኡ ክብሪ ከም ዝነበሮ፣ ክብሪ ከም ዘለዎ ኣይኮነ ርእዩ፣ ክብሪ ከም ዝነበሮ፣ ወዲ ኣምላኽ ምንባሩ፣ እግዚኣብሔር ኣምላኹ ምዃኑ፣ እግዚኣብሔር ጓስኡ ምዃኑ፣ እግዚኣብሔር ሓይሉ ምዃኑ፣ እግዚኣብሔር መንነቱ ምዃኑ፣ ኣብ ህልውና ኣምላኽ፣ ኣብ ጋርደን ኣምላኽ፣ ኣብ ናይ እግዚኣብሔር ስፍራ ይነብር ምንባሩ ሰንስ ገይሩ፣ ሪግሬት ገይሩ፣ ጎይታ ይመስገን፣ ናብታ ስፍራ ድማ ክምለስ ሃቂኑ። ስለዚ ኣምላኽ ባረኽ፣ ካብቲ እዋን እቲ ንደሓር ኩሉ ሰብ ማዕረ እዩ። ኩሉ ኣዳም እዩ። ኣዳም፣ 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 ክሳዕ እዚ ዕብራውያን ዝጸሓፈሉ ኣዳም። ስለዚ ካብዚ ስቴት እዚ ኣምላኽ ከውፅእ፣ ጎይታ ይመስገን፣ ንክርስቶስ ንኢየሱስ እንታይ ገይርዎ? ስጋ ገይሩ ልኢኽዎ። ካብቲ ናይ ብዝኸድካዮ ሞት ምፍራይ ስታተስ፣ ብዝኸድካዮ ህይወት ናይ ምፍራይ ስታተስ ከርእዮ መፅዩ። ኣርእይዎ ድማ። እግዚኣብሔር ክብሪ ይኹን። ኣሜን። ካብቲ ሒዝዎም ዝነበረ ናይ ሞት ፍርሒ። ስለዚ ክርስቶስ ኢየሱስ ምስ ተቐበልና ከዓ እንታይ ኮይኑ? ከምቲ ኣዳም ምስ ሓጠ፣ ከምቲ ኣቐዲመ ዝገለጽክዎ ዝኾነ፣ ክርስቶስ ምስ ተቐበልና ከዓ እንታይ ኮይኑ መስለኩም? እቲ ብውሽጥና ሕማቕን ጽቡቕን ንፈልጥ ኢና። ሰብ ኣብ ሕልንኡ ኣብቲ ዝተቐብረ ንኸይነግስ ዝተኸልከለ ብምኽንያት ኣዳም፣ ግን ከኣ ኣብ ውሽጢ ዝነብር ውሽጢ ሰቡ ሕማቕን ጽቡቕን ይፈልጥ እዩ። ጳውሎስ ከመይ ኢሉ? ብናይ ውሽጢ ሰበይ ብምግባር ሰናይ እንታይ ብለኒ? ቃሕ ብለኒ ኢሉ። ነገር ግን ጽቡቕ ክገብር ኣብ ዝፈተንኩሉ ኩሉ ግዜ ኣብ ኣካለይ ኮይኑ ናብ ሞት ዝወስደኒ ካልእ ሕጊ እርኢ ኣለኹ። እዚ ካልእ ዝበሃል ሕጊ ኣቐዲሙ ብሰንኪ ኣዳም ዝነገሰ እዩ። ከምቲ ዝነገሶ ካብ ዝፋኑ ክወርድ ከሎ እንተ ዘይርኢኻዮ ንጽቡቕ ክትሕዞ ኣይትኽእልን ኢኻ። ክርስቶስ ግን ነቲ ዝነገሰ ሕጊ ካብ ዝፋኑ ኣውሪዱ ንዓኻ ናይ ጽድቂ፣ ናይ ህይወት፣ ናይ ዓወት መንገዲ ሂብካ። ኣሜን ክሰምዕ። ኣሜን፣ ኣሜን። ስለዚ ክርስቶስ ምስ ተቐበልካ እንታይ ኮይኑ መስለኩም? ክርስቶስ ምስ ተቐበልካ ስጋን ደምን እንዳሃለወካ ከሎ መንፈስካ ምስ መንፈስ ኣምላኽ እንተ ደኣ ሓቢሩ፣ ሕድገት ኣምላኽ ተቐቢሉ፣ ነቲ ኣብ ክርስቶስ ዝዓየ መንፈስ እንተ ደኣ ተቐቢልዎ፣ መንፈስካ ምስ መንፈስ ኣምላኽ ሓንሳእን መወዳእታን ሓድነት ሕብረት ብምግባር ኣብቲ መዋቲ ስጋኻ ህይወት ከም ዝህልወካ ነጊርካ። ጎይታ ይመስገን። ኣሜን። ስለዚ ኣባኻ ዝዓየ ሕጂ እንታይ እዩ? ህይወት እዩ። ፍረ ህይወት እዩ። ፍረ ብርሃን እዩ። ኣምላኽ ነቲ ብክርስቶስ ብኢየሱስ ኣብ ደቁ ዝገበሮ ናቱ ስራሕ ስለ ዝኣምን ከኣ ብትብዓት ይብል ኣምላኽ፣ ከም ደቂ ብርሃን ተመላለስ። ከም ደቂ ብርሃን ተመላለሱ። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ገላትያ ምዕራፍ 3 ጥቕሲ 27 እንተ ደኣ ኸይድና፣ ብግህዶ ናይ ኣምላኽ ቃል ሕጂ ነዚ ስነ መጎት እዚ ኣጽኒዕዎ ኣሎ። ገላትያ 3:27 ተውፅኦምልና። የስ፣ እስኪ ብሓንሳብ ነንብቦ። ብክርስቶስ እተጠመቅኩም ዘበልኩም ንክርስቶስ እንታይ ጌርኩም ኢኹም? ለቢስኩሞ። እሞ ብእምነት ብኢየሱስ ክርስቶስ ኩላትኩም ውሉድ ኣምላኽ ኢኹም። ራእዩ ሕጂ ቃል ኣምላኽ ዝኾነ ዓይነት ተርም ክጥቀም ከሎ ኣጋጣሚ ዝበሃል የለን። ምልባስ ማለት ብላዕሊ ድዩ ብታሕቲ እዩ? ብላዕሊ እዩ። እዛ ኣነ ለቢሰዮ ዘለኹ ክዳን ነቲ ናተይ ኣካል ሸፊኑ እሱ ምእንቲ ክረአ እዩ ኣብ ልዕለይ ዘሎ። ኣሜን ክሰምዕ። ስለዚ ቃል ኣምላኽ ብትብዓት እቶም ብክርስቶስ ብኢየሱስ እተጠመቅኩም፣ ብርግጽ ተላ ምስ ክርስቶስ ኢየሱስ ሓቢርካ ናብ ስሙ ተጠሚካ ድሒንካ ተቐቢልካዮ፣ ንክርስቶስ ንኢየሱስ ኣብ ውሽጥኹም ተሓቢኡ ኣሎ ዘይኮነ ዝብል፣ ከም ልብሲ ለቢስካዮ ኣለኻ። ኣሜን፣ ኣሜን። ንዓኹም ክርእየኩም ከለኹ ኣነ ሕጂ ኣብ ነፍሲ ወከፍኩም ክርስቶስ እየ ዝርኢ ዘለኹ። ሃሌሉያ። ስለምንታይ? የሱስ ክርስቶስ መድሓኒ እዩ ምስ በልኩም ዝለበስኩሞ ክርስቶስ ኣሎ። ኣሜን። ጎይታ ይባረኽ። ኢየሱስ ክርስቶስ ጎይታን ኣምላኽን እዩ። ኣብ ካልኣይ ቆሮንጦስ ምዕራፍ 5 ጥቕሲ 17 እውን ነዚ ሃዋርያ ጳውሎስ ከኣ ብኻልእ መልክዕ ከኣ ኣጽኒዕዎ ኣሎ። ኣብኡ ኸ እንታይ ኢልና ኣሎ? እቲ ብክርስቶስ ብኢየሱስ ዝኾነ ሰብ እሱ ሓድሽ ፍጥረት ኢልዎ። እቲ ኣረጊት እንታይ ገይርዎ? ሓሊፉ ኢልዎ። ጎይታ ይመስገን። እቲ ኣረጊት እንታይ ገይሩ እዩ? ሓሊፉ እዩ። እንሆ እቶም ብክርስቶስ ብኢየሱስ ዝኾኑ ንሳቶም ኒው ክሪኤሽን እዮም፣ ሓደስቲ ፍጥረት እዮም ኢሉ። ጎይታ ይባረኽ። ስለዚ ብመንገዲ ብርሃን ክንማለስ ናይ ልመና ጉዳይ ኣይኮነን። ነቲ ፕሪንስፕል፣ ነቲ መትከል፣ ነቲ ናይ ኣምላኽ ኣሰራርሓ ናይ ምፍላጥ ጉዳይ እዩ። ህዝቡ ነዚ ነገር እዚ ክነቕሓሉ ስለ ዝደለየ፣ እግዚኣብሔር ናብ በረኽቲ ከሕልፈና ስለ ዝደለየ፣ ከምቲ ካብ ሓድሽ ዓመት ጀሚሩ ክእወጅ ዝጸንሐ፣ ናብ በረኽቲ ክንድይብ፣ ናብ ምልኣት ክንድይብ፣ ሓቀኛ ሕብረት ክህልወና፣ ጎይታ ይመስገን። ኣካል ክርስቶስ ኮይና ኸዓ ሙሉእ ናይ ኣምላኽ ፍታሕ፣ ናይ ኣምላኽ ብርሃን፣ ናይ ኣምላኽ ጥበብ ኣብ ምድሪ ክንገልጽ ስለ ዘለና፣ ህዝቡ ኣምላኽ የዳልዎ ኣሎ። ኣሜን። ብመንገዲ ብርሃን ተመላለስ፣ ከም ውሉድ ብርሃን ተመላለስ። ንባዕሉ እቲ ከም ውሉድ ዝብል ራእይ ኣሕዋተይ፣ ውሉድ ማለት ካብ ሓደ ኣካል ዝወፀ እዩ። ካብ ብርሃን ዝወፀ ብናይ ጸልማት መንገዲ ክመላለስ ኣይክእልን እዩ። ውሉድ ዲኻ? Did you come out from someone? ካብ ሓደ ነገር ወፂኻ ከም ውሉድ ኮይንካ ተመላለስ። ካብ ኣዳም ምስ ተወለድና ደቂ ኣዳም ኮይንና ተመላለስና። ካብ ብርሃን ምስ ተወለድና ኸዓ ደቂ ብርሃን ኮይንና ክንመላለስ እግዚኣብሔር እንታይ ገይሩ? ብጸግኡ ኣኽኢልና እዩ፣ ሂብና እዩ። ኢየሱስ ክርስቶስ ጎይታን ኣምላኽን እዩ። ሃዋርያ ጴጥሮስ ነዚ ሓቂ እዚ እሱ ኸዓ በቲ ጸግኡ ብዝተፈለየ መልክዕ ኸዓ ኣቐሚጡ ኣሎ። እቲ ቃል ከምዚ ይብል። ሃሌሉያ። ኣብ ካልኣይ ጴጥሮስ 1 ካብ 3 ክሳብ 10 ናይ እግዚኣብሔር ቃል ከምዚ ይብል። እስኪ ከውፅልና እዮም ኣሕዋትና። ኦኬ፣ ፕሬዝ ጋድ። ሎሚ ብጣዕሚ ቀልጢፎም የውፅኡ ኣለዉ። እግዚኣብሔር ይባርኩም። ጎይታ ይመስገን። ሃሌሉያ። ክሳብ 10 ክነንባ ኢና። ሓቢርና ጽቡቅ እዩ። እቲ ብፍልጠት ክብርን ደግነቱን ዝጸውዓና ኣምላኻዊ ሓይሉ ንህይወትን፣ ኣሜን፣ ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና ኢሉ። ቀጸለይ። ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ቀጽል። ብትግሃት ዘበለ፣ ሕጂ ኣስተውዕሉ፣ ብትግሃት ዘበለ ተጋደሉ፣ ኣብ እምነትኩም ደግነት ወስኹ። ሕጂ መጀመርያ ረዩ ጸሓፍቲ ናይ ኣምላኽ፣ ሃዋርያት ኣምላኽ፣ ኣነ ካብዚ ናይ ዘበን ዘሎ ሰበኻ ይፍለዩ እዮም። ምኽንያቱ they reason out it። ኣሜን። ምኹኑ ይገብርዎ። They change it to a principle። እንተ ደኣ ኣባኻ ክነብር ኮይኑ እቲ ቃል ናብ ስነ ሓሳብ ክልወጥ ኣለዎ፣ ናብ መትከል፣ ናብ ፕሪንስፕል ክቕየር ኣለዎ። It's only principle that prevails። ናብ መትከል ዝተቐየረ፣ ናብ ምርዳእ ዝተቐየረ ነገር ጥራይ እዩ ጥበብ ወይ ከዓ ፕሪንስፕል ዝኸውን። ሕጂ ጴጥሮስ ክጅምር ከሎ እንታይ ኢሉ? ንዑ ነቲ ድሒሩ ዝብሎ ነገር ንዑ ምኹኑይ ገይርዎ። እንታይ ኢልዎ? እቲ ብፍልጠት ክብሩን ደግነቱን ዝጸውዓና፣ ንዑ ብፍላጥና ዝጸውዓና መለኮታዊ ሓይሉ፣ እቲ ብፍልጠት ክብሩን ደግነቱን ዝጸውዓና ኣምላኻዊ ሓይሉ፣ ኣምላኻዊ ሓይሉ ንህይወትን ንፍርሃት እግዚኣብሔርን ዝኸውን ኩሉ ካብ ዝህበና። ሕጂ ላይ ንህይወትን ንፍርሃት ኣምላኽን፣ ንህይወት ኢልዎ ዘሎ ነዚ ሕጂ ዘሎ ህይወት እዩ፣ ነቲ ጽባሕ ዝመጽእ ህይወት እዩ። ፍርሃት ኣምላኽ ኢልዎ ዘሎ ንሕጂ እዩ፣ ንኹሉ ግዜ እዩ። ስለዚ ምፍላጥና ነቲ ዓቢ ኣምላኽ፣ ነቲ ክብሩ፣ ነቲ መድሓኒ ምፍላጥና፣ እዚ ሓይሊ እዚ ንዓና እንታይ እዩ ተዋሂብና እዩ ምስ በለ፣ ድሕሪኡ ረዩ ሕጂ it's very ዓቢ ስነ መጎት እዩ። ብኡ እታ ክብርትን ዓባይን ተስፋ ዝረኸብና፣ ኣብ ዓለም ብፍትወት ስጋ ካብ ዘሎ ጥፍኣት ወፂኹም ተማቐልቲ እቲ ኣምላኻዊ ባህሪ ምእንቲ ክትኮኑ። ቀጽል። ብትግሃት ዘበለ ተጋደሉ፣ ካብ እምነትኩም፣ ኣብ እምነትኩም ደግነት ወስኹ፣ ኣብቲ ደግነት እውን ፍልጠት፣ ኣብታ ፍልጠት ከዓ ምግታእ ርእስኻ፣ ኣብታ ምግታእ ርእስኻ ድማ ዓቕሊ፣ ኣብታ ዓቕሊ እውን ፍርሃት እግዚኣብሔር። ቀጽል። ኣብ ፍርሃት እግዚኣብሔር ድማ ምፍቃር ኣሕዋት፣ ኣብቲ ምፍቃር ኣሕዋት ድማ ፍቕሪ ንኹሉ ሰብ። እዚ ነገር እዚ፣ this is very important። እዚ ነገር እዚ እንተ ኣለኩም፣ እታ ናይ መጀመርያ ሕጂ ከም ደቂ ብርሃን ክንማለስ ክንሕዛ ዘለና very simple principle እዚኣ እያ። መጀመርያ እዚ ነገር እዚ ከም ዘለካ ምፍላጥ፣ ከም ዘለካ ምቕባል። ኣሜን። እዚኦም ሰሪሕኩም ኣምፅኦም ኣይብለናን ዘሎ። ኖ። እዞም ነገራት እዚኦም ከም ዘለኹ ዓይነት እቶም ዓንተወይ ጠቂሶም ነረ እዩ። ርእስኻ ምግታእ፣ ፍልጠት፣ ጽድቂ፣ ሓቂ፣ እዚኦም ኩሎም ኣብ ህይወትካ እናወሰኹ ይኸዱ። ስለዚ ሽዑ እዚ ነገር እዚ ከም ዘለካ እንተ ደኣ ፈሊጥካ፣ መጀመርያ እዚ ነገር እዚ ኢን ሳም ስቴጅ ክህሉ ኣለዎ ምሳኻ ኣሎኻ። እዚ ነገር እዚ እንተ ደኣ ሃሊካ ኢሉ፣ እናማዕበለ እውን እንተኸደ፣ እታ ካልኣይቲ ፕሪንስፕል ከኣ እዚኣ እያ። እንዳወሰኸ ክኸይድ ከኣ ክትለቆ ኣለካ። It's a principle። እንተለካ እንዳወሰኸ ከኣ ክኸይድ ክትፈቅድ ኣለካ። እንዳወሰኸ ከኣ እንተኸደ፣ ንምፍላጥ ጎይታና ኢየሱስ ክርስቶስ ሃካያትን ዘየፍርዩን ክትኮኑ ኣይሓድገኩምን ኢሉ። ድሕሪያ ዘላ ቨርስ እያ። ኔክስት። እቲ ነዚ ነገር እዚ ዘይብሉስ፣ ኣብዚ ሕጂ ተፍሊ። እቲ ነዚ ነገር እዚ ዘይብሉ፣ እንታይ ዘይብሉ? መጀመርያ እቶም ናይ እግዚኣብሔር ሓይሊ ወይ ከዓ ፍረ መንፈስ ቅዱስ ወይ ከዓ ናይ ኣምላኽ መንነት፣ ናይ ኣምላኽ ትሕዝቶ፣ ናይ ኣምላኽ ነገር፣ ጥረ ነገር ከም ዘለዎ ዝረስዐ ወይ ድማ ከም ዘለዎ ፈሊጡ እናወሰኸ ናብ ክርስቶስ ክጥቕለል ከም ዘለዎ ዝረስዐ። እዚ ነገር እዚ ዘይብሉስ ካብቲ ናይ ቀደም ሓጢኣቱ ምጽራዩ ዝረስዐ ዕዉር ኢልዎ። ነቲ ኣብ ቀረባ ዘሎ ዘይርኢ ጥራይ ኢልዎ። ስለዚ ኣምላኽ መስገን ከም ደቂ ብርሃን ክንመላለስ መጀመርያ ፕሪንስፕል ናምበር 1 ከም ዘለካ ምቕባል። እስከ ኣለኒ በሉኒ። ኣለካ። ኣሜን። እቲ ዘለካ ድማ እንዳወሰኸ ክኸይድ እዩ ኣምላኽ ዲዛይን ገይርዎ። ጎይታ ይባረኽ። ሓንቲ ስእሊ ክንሪኣ ኢና እስኪ ተፅዮማ። ቅልል ዝበለ ስእሊ እያ ግን ትሕግዘና እያ። ኢየሱስ ጎይታ። ኣሜን። ራእይ ሕጂ ብክርስቶስ ብኢየሱስ ምስ ደሓንካ ጸዲቅካ ወዲ ኣምላኽ ትኸውን። እዚ ደረጃ እዚ እዩ ምውላድ ንበሎ። ኩሎም እቶም ድሕሪኡ ኣብ ህይወትካ ዝግለጹ ናይ ኣምላኽ ቨርቹስ፣ ናይ ኣምላኽ ትሕዝቶ ካብ ደገ ኣይመጹን እዮም። ኩሎም ምሳኻ ኣለዉ። ኣሜን። ኣባኻ እዮም ዝነብሩ። ምኽንያቱ ክርስቶስ ኣባኻ እዩ ዝነብር። ስለዚ ኣብ ዝኾነ ስቴጅ ናይ ህይወትካ ናትካ DNA እንተ ዓቂናዮ፣ ናትካ መንነት እንተ ዓቂናዮ፣ ኩሉ ግዜ ማዕረ እዩ። እዛ ዕፉን እዚኣ ስራይዋ። ኣብዛ ስቴጅ እዚኣ ኮላ እንተ ቸክ ጌርናያ ውፅኢት ዕፉን እዩ። ኣብዚኣ እንተ ቸክ ጌርናያ ውፅኢቱ ዕፉን እዩ። ኣብቲኣ ቸክ ጌርናያ መልሲ ኣይብሉን። But what's the difference? ፍልልየና እንታይ እዩ? ፍልልየን ኣምላኽ መስገን ናይ ፍረ ፍልልይን ናይ ኢምፓክት ናይ ጽልዋ ፍልልይን ኣለዎን። እታ ቀዳመይቲ ኣምላኽ መስገን ኣብዚ ዘሎ ናይ እግዚኣብሔር ፍረ ጽልውኡ ንእሽቶ እዩ፣ ንመንነቱ ግን ብቑዕ እዩ፣ ዕፉን እዩ። ጽልው ግን ንእሽቶ እዩ። ኣብታ ካልኣይቲ ዘሎ ኸዓ ካብቲ ቀዳማይ ጽልኡ ይዓቢ፣ ሰፊሑ ኣሎ። ምኽንያቱ ቃል ኣምላኽ ክዛረብ ከሎ እናወሰካ ኺድ ኢሉ። ጽድቅኻ እናወሰኸ፣ እምነትካ እናወሰኸ፣ ደግነትካ እናወሰኸ፣ ናይ ምድማዕ ሓይልኻ እናወሰኸ፣ ናይ ምጽላው ዓቕምኻ እናወሰኸ ይኺድ ኢሉ። ኣብ ሳልሳይ ከ እሱ እውን ጽልኡ ወሲኹ። ስለዚ ኣምላኽ መስገን ኣብ ዝኾነ ስቴጅ ናይቲ ህይወት ተላ ፈትሽካዮ ናይ ፍረ ፍልልይ፣ ናይ ጽልዋ ፍልልይ እዩ መሰረታዊ ፍልልዩ። ትሕዝትኡ ግን ኣብ ነፍሲ ወከፍ ስቴጅ ናይ እግዚኣብሔር ትሕዝቶ ኣለዎ። ኣታ ኣሜን ስበሉኒ። ሃሌሉያ። ኣብ መወዳእታ ኸዓ ናብ ምሽዋት ትበጽሕ። ኣሜን። እቲ ናይ ምሽዋት ስቴጅ ናይ ብጽሕናኻ ምልኣት ፍረ እዩ ዝጠቅስ እምበር እንዳፈረኻ ኢኻ ትመጽእ። ምኽንያቱ ኣብዚ ዘሎ ትሕዝቶ ናብዚ ምስ ሰገረ ኣብዚ ኣሎ፣ እቲ ሓደ ምስ ሰገረ ኣብኡ ኣሎ። ኣብቲ ምሽዋት ዘሎ ኸዓ ድምር ናይ ኩሉ ትሕዝቶ እዩ። ጎይታ ይመስገን። ንሓንቲ ዕፉን ምሸወተ ምስ ረኣናያሲ እቲ መጀመርያ ዝነበረ መንነታ ኣብኡ ኣሎ፣ እቲ ካልኣይ ኣብኡ ኣሎ፣ እቲ ሳልሳይ ኣብኡ ኣሎ። ኩሉ ስቴጅ ናይ ህይወታ ኣብኡ ኣሎ። ኣብ መጨረሻ ምልኣት ናይቲ መንነታ ኮይና ትግለጽ ማለት እዩ። ኢየሱስ ጎይታ፣ ኣሜን። ሕጂ እግዚኣብሔር ኣምላኽ ጥበበኛ እንድዩ? ጥበበኛ እዩ። መምለቖ ከም ዘይብልና ገይሩ ሰሪሕዎ። መመኽነይታ ከም ዘይብልካ፣ ከም ዘይብለይ ገይሩ ሰሪሕዎ ንመንገዲ ክርስቶስ። ኣብ ቀዳማይ ቆሮንቶስ 1:9፣ 8:9 ናይ ኣምላኽ ቃል ከምዚ ኢልና ኣሎ። It's amazing። እቲ ናብ ሕብረት ወዱ ኢየሱስ ክርስቶስ ዝጸውዓኩም ኣምላኽ ንሱ እንታይ እዩ? እንታይ ምግባር እዩ እሙን? ኣሜን፣ ኣሜን። ነቲ ዘለካ ክትሪኦ እናወሰኸ ድማ ክኸይድ፣ ጉዕዞኻ ክፈጽመካ፣ ከረስትየካ፣ ኣቦኻ ኸውን እሙን እዩ። ሃሌሉያ። ንሰብ ቆሮንቶስ ጽሒፍዎ፣ እቲ ናብ ሕብረት ወዱ ዝጸውዓኩም፣ ናብ ሕብረት ቃሉ ዝጸውዓኩም፣ ናብቲ እዚ ክትገብርዎ ኣለኩም ተባሂሉ ዝተዋህበ ኩሉ ናይ መልእኽታት መልእኽቲ ዝጸዋዓኩም ኣምላኽ፣ ናብቲ ክርስቶስ ዝገለጾ ወንጌል ዝጸዋዓኩም ኣምላኽ፣ እሱ ከምቲ ኣብቲ ቃል ዘሎ ብኸምኡ ከማልሰካ እሙን እዩ። He is faithful። ከምኡ ድማ ኣብ ቀዳማይ ቆሮንቶስ ምዕራፍ 10 ጥቕሲ 13 ኣብኡ ኸዓ ነዚኣ ኣዕሚቕዋ ኣሎ፣ ፕራክቲካል ገይርዋ ኣሎ። እንታይ ኢልና ኣለዎ? ቀዳማይ ቆሮንቶስ 10:13፣ 10:13። ያ፣ ደሓን ካብ ዝባልኹም በ። ክርስቶስ ተመቒሉ ድዩ? ወይስ ጳውሎስ ዶ ተሰቒልኩም እዩ? ወይስ ብስም ጳውሎስ ዲኹም? ደሓን ካብዚ ናተይ ከምባ። ኣብ ቀዳማይ ቆሮንቶስ ምዕራፍ 10:13፣ 1:13 የውፂልና ዘሎ። ከምዚ ይብል ቃል፣ ሰብ ክጸሮ ዘይክእል ፈተና ኣይበጽሓኩምን። ኣምላኽ እሙን እዩ። ስለዚ ካብ ዓቕምኹም ንኔው ክትፍተኑ ኣይሓድገኩምን እዩ። ምጻሩ ምእንቲ ክትክእሉስ ግና ምስቲ ፈተናኹም መዋጽኦ ገይሩልኩም ኣሎ። ስለዚ ሃዋርያ ጳውሎስ ነታ ክርስቶስ ኢየሱስ ዝሃቦም ህይወት ሒዞም ህዝቢ ኣምላኽ ክመላለሱ ከለዉ ብዙሕ ፈተና ኣብ ዙርያኦም ነይሩ። ብብርሃን ዘይምምላስ ሓደ ካብቲ ፈተና እዩ። ቴምፕቴሽን ሓደ ካብቲ ፈተና እዩ። ስጋውነት ሓደ ካብቲ ፈተና እዩ። እዚ ፈተና ኢልዎ ዘሎ ብሩኽ ሓወይ፣ ምስ እንዳው ኣማን ጥራሕ ክመስለካ። ህይወት እግዚኣብሔር ክትነብር፣ ነታ ህይወት ከይትግለጽ ዝዓግተካ ኩሉ ፈተና እዩ። ስለዚ ቃል ኣምላኽ እንታይ ኣሎ? ኣምላኽ እንታይ እዩ? እሙን እዩ። ኣምላኽ እሙን እዩ። ኣብ ኩለን ስቴጅስ ናይ ህይወት ኣምላኽ እሙን እዩ። ኣሜን። ዓሚ እሙን ነይሩ እዩ፣ ሕጂ እሙን እዩ። ንጽባሕ ድማ ከም ናይ እግዚኣብሔር ኮይንካ ክትመላለስ፣ ከም ቃል ኣምላኽ ኮይንካ ክትመላለስ ኣምላኽ እሙን እዩ። እግዚኣብሔር ካይሉ ልዕሊ ዓቕምኻ ክትፍተን ኣይሓድገካን እዩ። ብጽድቂ ዘይንበር፣ ብብርሃን ዘይንበር፣ ብብርሃን ተመላለስ ኣይብለካን እዩ። ኣንታ ኣሜን በለኒ። እግዚኣብሔር እሙን እዩ። Our God is a faithful God። እሙን እዩ። ከምቲ ዝበሎ ኣባኻ፣ እስከ ኣባይ በለኒ። ኣባኻ ከምቲ ዝበሎ ኮይኑ ክግለጽ እሙን እዩ። ድሓር ከምዚ ኢሉ፣ ክትወፅዎ ዘይትኽእሉ፣ ክትሓልፍዎ ዘይትኽእሉ ብድሆ፣ ጾር ወይ ከዓ መሰናኽል ኣይገብርን እዩ ኣምላኽ። ምኽንያቱ ከምዚ ኣምላኽ ካብቲ ኣባኻ ዝተገልጸ ጸጋ፣ ካብቲ ኣባኻ ክግለጽ ዘለዎ ናይ መድረኹ ዓወት፣ ናይ መድረኹ ብቕዓት፣ ካብኡ ዝሓልፍ ፈተና ኣይልእኸልካን እዩ። ኣይፋሉን፣ ኣነ ጋና ኣይጎበዝኩን ዘለኹ ብክርስትና፣ ኣይዓበኹን ዘለኹ፣ ኣነስ ኣብ ከምዚ እየ። ኖ። እግዚኣብሔር ኣብ ነፍሲ ወከፍ ደረጃ ናይ ክርስትና፣ ደረጃ ናይ ህይወትካ፣ ኣብኡ ካብቲ ልዕሊ ዓቕምኻ ከይፈተነ፣ ንዑ ፕሊዝ ከም ትገብር፣ ንዑ ከም ትባርኽ፣ ንዑ ከም ተስምር ገይሩ እዩ ንህይወት ዲዛይን ገይርዋ። እንታይ ኣሜን በለኒ። ከምኡ ለካ ቃል ኣምላኽ። ኣምላኽ ልዕሊ ዓቕምኻ ኣይፍትነካን። ኣሜን። That's why ከም ደቂ ብርሃን ተመላለሱ ንሎሚ ዝዝረብ ዘሎ ቃል እዩ። ጎይታ ይባረኽ። ከም ደቂ ብርሃን፣ እወ፣ ሓደ ኸዓ ኣየስሕትኩም፣ ኣይጠብርኩም። ምልኩዕ ዘረባ፣ ኣእዛን ዝፈትዎ ዘረባ ብምምጻእ ከታለካ ኣይግባእን እዩ። ምስቲ ትኽክለኛ ዝኾነ ናይ ኣምላኽ ቃል፣ ምስቲ ኣብ ክርስቶስ ኣብ መስቀል ዝተኸፍለ ዋጋ ዝመኣጠን ቃል፣ እሱ ኢኻ ክትምገብ ዘለካ፣ ንዕኡ ኢኻ ኸዓ ክትገብር ዘለካ። ከምኡ እንተኾይንና ጥራሕ ኢና ንዝዓበየ ክብሪ ክንዳሎ ንኽእል። ኣሜን፣ ኣሜን። ኢየሱስ ክርስቶስ ጎይታን ኣምላኽን እዩ። ነዚ ሎሚ ዘቕርቦ ዘለኹ ስነ መጎት፣ ኣነ ብዙሕ ግዜ ኣብ ብሉይ ኪዳን ኬድካ ንታሪኽ ህዝቢ ኣምላኽ ምፍታሽ ይፈቱ እየ። ምኽንያቱ ቃል ኣምላኽ ክዛረብ ከሎ፣ እዚ ሲ ንትምህርትና እዩ ተጻሒፉ ኣሎ። ህዝቢ ኣምላኽ ዝሓለፎ ታሪኽ፣ ነዚ ሕጂ ዘሎ ኣክቹዋል፣ ሓቀኛ ናይ ህይወት ኣምላኽ ናብራን ናይ መንግስቲ ኣምላኽ ምግላጽን ንዕኡ ምኽኑይ ክንገብር፣ ንዕኡ ክንሕዝ ከኽእለና፣ ከምቲ ዓንተ ዝበልኩዎ፣ ካብቲ ፍርሒ ሞት፣ ኣሜን፣ ኣንታ ኣይትኽእልን ኢኻ እንዳ ዝረግጽ ናይ ጽላእ ሓይሊ ኣውጺኡ፣ ኣብ መንጎ ጸልማት ብዓወት ከመላለሰካ ምእንቲ ኣምላኽ ኢሉ እዩ እቲ ታሪኽ ሰሪሕዎ። እቲ ዝገርመኩም እስራኤላውያን ንሕና ክንመሃር እዮም ንሶም በጃ ኮይኖም። እ? ቃል ኣምላኽ ከምኡ እዩ ዝብል። ስለኻ እንታይ በሉ? ንኢትዮጵያን ሰባን ኣሕሊፈ ሃብኩ ኢሉ። ስለኻ ህዝብታት ታሪኽ ሰሪሖም ሓሊፎም በጃ ኮይኖም እቲ ዝበለጸ ኣባኻ ምእንቲ ክግለጽ። ጎይታ ይባረኽ። ኣብ ኢሳያስ ከምኡ ኢልዎ፣ ኣነ ስለኻ ንኢትዮጵያን ሰባን ሓሊፈ ሂበ ኢልዎ። ኢትዮጵያን ሰባን እኮ ደቂ ኣምላኽ እዮም፣ ማለትሲ ኣምላኽ ዝፈጥሮም እዮም። ንዓኻ ንእስራኤል ግን፣ ጎይታ ይባረኽ። ኣነ ከዓ እብለኩም ኣለኹ፣ ንዓይን ንዓኻን ነቶም ናይ ሓድሽ ኪዳን ካህናት ናይ እግዚኣብሔር ብርሃን ኮይና ምእንቲ ክንግለጽ እግዚኣብሔር ኣምላኽ ጎይታ ይመስገን። ሃሌሉያ። እንታይ ገይሩ እዩ? ህዝብታት ኣሕሊፉ እዩ ኣብ መንገዲ። እቲ ታሪኽቲ ንዓና እዩ፣ ንዖም ኣይነበረን። ጎይታ ይባረኽ። ጽላሎት ነይሩ፣ ሻዶው ነይሩ። ስለዚ ኣብ ዘዳግም ምዕራፍ 29 ካብ 5 ክሳዕ 6 እንተ ደኣ ኸይድና ቃል እግዚኣብሔር ከም ዝስዕብ ኣለና። ጎይታ ይባረኽ። 40 ዓመት ድማ ኣብ በረኻ መራሕኩኹም፣ ክዳውንትኹም ኣብ ዝባንኩም ኣይበለየን፣ ሳእኒ ድማ ኣብ ኣእጋርካ ኣይበለየን። ርአ ሕጂ እዚ ቨርስ፣ እዚ ጥቕሲ እዚ ካጅዋል ሲሉ ድንገት ዝተጻሕፈ ጥቕሲ ኣይኮነን። ዓሚቕ ምስጢር ዘለዎ፣ ንናይ እግዚኣብሔር ህይወት ምስ ኣምላኽ ምምልላስ ከመይ ምዃኑ ዝዛረብ ቃል እዩ። ስለዚ እስራኤላውያን 40 ዓመት ተጓዒዞምሲ፣ እታ ሓንሳእ ኣብ ግብፂ ዝመለስዎ ጫማ እንታይ ኣይገበረን? እስከ ኣያረገን በለኒ። ኣያረገን። ጫማ ክኣርግ ተደኣ ኮይኑ ጎንፂ ክህሉ ኣለዎ። እቲ ኣትይዎ ዘሎ እግሪ ክዓቢ ኣለዎ። ምስቲ ኣብ ደገ ዘሎ ከውሒ ክራፅም ኣለዎ። ሽዑ ይኣርግ ጫማ ትቕይር። እግዚኣብሔር ግን ኣምላኽ መስገን ናይ ጸጉ ናይ ህይወቱ ኣካይዳ ክምህረና ስለ ዝደለየ፣ እቲ ጫማ ሓንሳእ ምስ መልእዎ፣ ኣብቲ ዝቕጽል ደረጃ ናይ ህይወቶም ድማ እቲ ጫማ ይውስኽ፣ እግሮም ድማ ይውስኽ። ኣሜን። እቲ ጸጋ ይውስኽ፣ እቲ ህይወት ድማ ይውስኽ። ጎይታ ይባረኽ። እቲ ተግዳሮት፣ እቲ ምጉት፣ እቲ ሓይሊ፣ እቲ ቅልስ ይውስኽ፣ እቲ ጸጋ ድማ ይውስኽ። ኣንታ ኣሜን በለኒ። ዋይ? ምኽንያቱ ኣምላኽ ኣብ ነፍሲ ወከፍ ናይ ህይወትካ ስቴጅ እሙን ኮይኑ ክርከብ ኣለዎ። ብዓወት ድማ ከመላልሰካ ኣለዎ። ኣሜን ክሰምዕ። ስለዚ ዝለበስዎ ክዳን ኣይሓፀረን፣ ዝተኸደንዎ ጫማ ኣይኣረገን። ዋይ? እታ ህይወት ተዓቢ ነይራ። ኣብ ነፍሲ ወከፍ መድረኽ ድማ ንዓ ዝበቅዕ ጸጋ ኸዓ ትወሃብ ነይራ። ሃሌሉያ። ፕሬዝ ጋድ። ዛትስ ዋይ ቃል ገይሩ ኣቢቶ 40 ዓመት ኢልዎ። ክንድኡ ዝኣክል እዋን ተመላሊሶምሲ፣ ባይ ዘ ወይ ሕሰብዎ፣ ብዛዕባ ጫማን ብዛዕባ ክዳንን ኣምላኽ ኣገዲስዎ ኣይኮነን። This mystery። እዚ ብምግላጽ ኣምላኽ ክትሪኦ ዘለካ ናይ ኣምላኽ ሓቂ እዩ። ሃዋርያት ብምልኦም ድማ መልእኽትታት ፈትሽዎ፣ በዚ መንፈስ እዚኦም ተዛሪቦም። ጎይታ ይመስገን። ኣይ ሪመምበር ሓደ ግዜ ኣብ ሽመልዋ ሆም ሴል ነይሩና፣ ዲስካስ እንዳገበርና ከለና፣ ስማዕ ኢልና ሓደ ሰብ፣ እዚ ንስኻ ትዛረቦ ዘለኻ ኢልኒ፣ ኣብ ወንጌላት ዘሎ ሓቂ ኢልኒ። ኣብ ወንጌላት ከዓ ብዓብዩ እቲ ክርስቶስ ዝመሃሮ ቁኑዕ ከም ዘለዎ ዝተገልጸ ሓቂ ማለት እዩ። ብራዘር፣ ናብ መልእኽታት ክትሰግር ኣለካ ኢልኒ። ሕጂ እንታይ ይብለኒ ነይሩ? ኣብ መልእኽታት ምስ ከድካ ኢኻ እቲ ሓቀኛ ህይወት ትረኽቦ። What do you mean? ኣባህላይ፣ ዋላ እኳ እግዚኣብሔር ከምዚ ኢሉ እንተኣዘዘሲ፣ ህዝቢ ኣምላኽ ግን ከምዚ ዝገብር ነይሩ። ዋላ እኳ ኣምላኽ ኣይትዘሙ እንተበለ፣ ቆሮንቶስ ግን ኣብዚ ብዙሕ እዮም። ዋ፣ ኣነ ሽዑ ቃል መፂለይ፣ ኣታ ብሩኽ ሓወይ፣ ንሕና ተፀዋዕና ናብ ወንጌላት እዩ። መልእኽታት እኮ ድጓዓ እዩ፣ ወየ እዩ። ወየ ሰብ ቆሮንቶስ ወየ፣ ስለምንታይ ብናይ ወንጌል መንገዲ ዘይተመላለስኩም እዩ ዝብል። ኣንታ ኣሜን በለኒ። ሃሌሉያ። ወይስ ከምኦም ኮይና ክንመላለስ? ስለዚ ኣብ መልእኽታት ዘሎ ሓቂ ብምሉኡ፣ ስለምንታይ ካብቲ ሓቀኛ ወንጌል ወረድኩም፣ ካብቲ ሓቀኛ ወንጌል ጸረፍኩም፣ ካብቲ ሓቀኛ ወንጌል ተኣለኹም? መን ዓዘመኩም እዩ ነይሩ? ስለዚ ህዝቢ ኣምላኽ ናብ ናይ ወንጌላት ሓቂ፣ ናብቲ ክርስቶስ ዘቐመጦ ሓቂ ክነመልክት ደኣ እምበር፣ ኣምላኽ መስገን ኣብ ቆሮንቶስን ጋላትያን ዝገበሮ ታሪኽ ንደግም ኣይተጸዋዕናን። ጎይታ መስገን። ኣሜን እስከ በለኒ። ዋይ እንተልካኒ፣ ናይ መስቀል ስራሕ ክንዱ ዝኣክል ብቕዓት ስለ ዘለዎ እዩ። መስቀል ሓይሊ ኣምላኽ ንምድሓን እዩ። ኣሜን። መስቀል ሓይሊ ኣምላኽ ንምድሓን እዩ። ትምክሕተይ ከዓ ብመስቀል ኢሉ። ጎይታ ይባረኽ። ኢየሱስ ጎይታ። ኣሜን። ንሃዋርያ በይኑ ዝተዋህበ ጸጋ ናይ ህይወት ጸጋ የለን። ናይ ኣገልግሎት ጸጋ እምበር ናይ ህይወት ጸጋ የለን። ሃዋርያ ጳውሎስ ዓለም ንዓይ ስቕልቲ እያ፣ ኣነ ኸዓ ንዓለም ስቑል እየ ክብል ከሎ ናይ ነፍሲ ወከፍ ኣማኒ ስሎጋን እዩ፣ ጭርሖ እዩ፣ ሓቂ እዩ። ጎይታ ይባረኽ። ናብ ኣቴንስ ዘይክኸይድ ይኽእል እየ፣ ናብ ሮማ ዘይክኸይድ ይኽእል እየ። ኣብዚ ግን እታ ኣነን ጳውሎስ ንሰብካ ህይወት ሓንቲ እያ። ናይ ክርስቶስ ህይወት ኢና ንሰብክ። ጎይታ ይመስገን። ኢየሱስ ክርስቶስ ጎይታን ኣምላኽን እዩ። ኣሜን። ስለዚ ጎይታ ይመስገን። ኣብ መወዳእታ እንታይ ክብል ደሊ? እግዚኣብሔር ቀቅድምኻ ክወፅእ ትደሊ? እስኪ ኩላትና ካብ ዘለና ምትስያ። ሃሌሉያ። እግዚኣብሔር ቀቅድምኻ ክወፅእ ትደሊ? እግዚኣብሔር ቀቅድምኻ ፈሪሂኡ ክልእኽ ትደሊ? ኣብ መጽሓፍ ቅዱስ ሓደ ጥበብ ተዋሂብና ኣሎ። ኣነ እንታይ ጸዊዐ ኣለኹ? ጥበብ ያዕቆብ ተጠቀም። ሃሌሉያ። ሪፓስ ካላባያ። ኣብ ዘፍጥረት 35 ካብ 1 ክሳብ 5 ዘሎ ታሪክ ንርኣ ናይ ያዕቆብ ርኢናዮ። ጎይታ ይመስገን። ሃሌሉያ። Yes, Lord. እስኪ yes, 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 yes. ሃሌሉያ። እግዚኣብሔር ቀቅድምኻ ክዋጋእ፣ እግዚኣብሔር ንጸላእትኻ ከጋድም ከውድቕ ትደሊ? ክስዕር ትደሊ? ሃሌሉያ። ፎርሙላኡ ንጹር እዩ። ናይ እግዚኣብሔር መንገዱ ንጹር እዩ። ኣምላኽ መስገን። ኣብቲ ታሪክ ኣምላኽ መስገን ጎይታ ይባረኽ። ናይ እግዚኣብሔር ቃል ከምዚ ኢልና ኣሎ። እግዚኣብሔር ንያዕቆብ ናብቲ ዝረስዖ ስፍራ እዩ ጸዊዕዎ። ናብ ቤትኤል ደይብ ኢልዎ። ቤትኤል እኳ ኣቐዲሙ ያዕቆብ ርእይዎ እዩ። ቤትኤል እኳ ሓሊፍዎ እዩ። ቤትኤል ኣምላኽ መስገን ህልውና እግዚኣብሔር ዝተገልጸሉ፣ ሓይሊ ቃል ብመልክዕ እምኒ ዝተተኽለሉ፣ መላእኽቲ ዝወርድሉ ዝድይብሉ መሳልል ዝተዘርግሓሉ፣ ሰማያት ድማ ዝተኸፍተሉ ናይ እግዚኣብሔር ስፍራ እዩ። ናትካ ስፍራ እዩ። እስኪ ስፍራይ ቤትኤል ይበለኒ። ስፍራኻ ቤትኤል እዩ። ኣሜን። ስፍራኻ ቤትኤል እዩ። ሃሌሉያ። ስለዚ ያዕቆብ ድሕሪ ብዙሕ ምኹብላል ኣምላኽ መስገን ናብታ ቀዳመይቲ ፍቕሩ መጺኡ። በል ሕጂ ናብ ቤትኤል ደይብ ኢልዎ። ናብ ቤትኤል ደይብ፣ ናብ ዓወትካ ደይብ፣ ናብ ስልጣንኻ ደይብ፣ ናብ ህይወት ወዲ ኣምላኽ ደይብ፣ ናብ ብብርሃን ምምላስ ደይብ። ወስን። ጎይታ ይባረኽ። ኢየሱስ ጎይታ ይኸልያ። ሃሌሉያ። ስለዚ ያዕቆብ ከምዚ ገይሩ ሽዑ መንፈስ ኣምላኽ ብውሽጡ ጠቒስሉ፣ ተረዲእዎ፣ ተገይጽሉ። እንታይ ኢልዎም ሽዑ? ሰብ ኣኪቡ፣ ህዝቢ ኣኪቡ፣ ዓሌቱ ኣኪቡ፣ ኣምላኽ መስገን በሉ፣ ናብ ቤትኤል ክንድይብ ኢና፣ ናብቲ ትኽክለኛ ስፍራና ክንድይብ ኢና። ሕጂ ኣባኹም ዘሎ ሽቋር ናይ ሓሶት ኣማልኽቲ፣ ናይ ሓሶት ትምህርቲ፣ ናይ ሓሶት ኣበሃህላ ቅበርዎ ኢልዎም። ቅበርዎ፣ ቅበርዎ። ረእዩ፣ መዓት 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 ኣማልኽቲ ብመልክዕ ዝተፈላለዩ ዝተቐመጡ ጣዖታት። ሓሶት ጣዖት እዩ፣ ዝሙት ጣዖት እዩ፣ ኣይክእልን እየ ምባል ጣዖት እዩ። እንተ ንሱ መሪኽካ ሃልዩ ጣዖት እዩ። ኮምፕሮማይስድ ህይወት ጣዖት እዩ። You adopt it። ተምልኾ ትሕዞ፣ በቃ ከምኡ ኮይነ ከይትብል ጣዖት ይብለካ ኣለኹ ኣነ እዚ። ስለዚ እግዚኣብሔር ቀቅድመኻ ምእንቲ ክወፅእ ንዑ ኣኪብካ ሎሚ ቅበሮ። ማዳስ ካላባያ እለይዎ ኢልዎም። ስለምንታይ? ናብ ጴንኤል ክንድይብ ኢና ሕጂ። ተሃድሶ ክኸውን እዩ። ምቕያር ክኸውን እዩ። ምዕባይ ክኸውን እዩ። ፈውሲ ክኸውን እዩ። ሃሌሉያ። ኣታ ብሩኽ ሓወይ፣ መላእኽቲ ካብ ሰማያት ወሪዶም ነቲ ኣብ ሰማያት ዘሎ ኣካላት ናይ ነፍሲ ኩሊት ንዘድልዮ ኩሊት፣ ልቢ ንዘድልዮ ልቢ ክህብ ትደሊ ዲኻ? እወ፣ ናብ ጴንኤል ክትድይብ ኣለካ። ኣብኡ ድማ ኣምላኽ መስገን ንኣምላኽ ክትጻበዮ ኣለካ። ናብኡ ንምኻድ ግን ኣምላኽ መስገን ክቕበር ዘለዎ ኣሎ። ቀበርዎ ኢሉ። ቀበርዎ። ኣብ ትሕቲ ኦም ሳምረ ቀበርዎ። ድሕሪ ይብል እቲ ቃል፣ ፍርሃት እግዚኣብሔር ቀቅድሞም እንታይ ገበረ? ወፂኡ። The fear of God። ነገርካ ሽዑ ኣይክቐውምን እዩ። ኣሜን። ፍርሃት ኣምላኽ ኣብ ዙርያቶም ህዝብታት ወፂኡ፣ ካብቶም ህዝብታት ድማ ንደቂ ያዕቆብ ከሳድድ ክዋጋእ ዝወፀ ወላ ሓደ ኣይነበረን ይብል። They didn't pursue them። ስለምንታይ? ኣብ ናይ እግዚኣብሔር ህይወት፣ ኣብ ናይ ብርሃን ህይወት፣ ኣብ ናይ ሓቂ ህይወት ክመላለሱ ስለ ጀመሩ። እቲ ንዓኻ ዝቃለሰካ፣ ዝዋግኣካ፣ ክስዕበካ ዝደሊ ሓይሊ፣ ጥበብ ብርሃን ምስ ሓዝካ፣ ብመንገዲ ብርሃን ክትመላለስ ምስ ጀመርካ፣ ኣይክቐርበካን እዩ። ኣምላኽ ይመስገን። ሃሌሉያ፣ ኣሜን። ፍርሃት እግዚኣብሔር ቀቅድመኻ ወፂኡ ክዋግኣልካ እዩ። ናይ ኣምላክካ ፍርሃት ቀቅድመኻ ወፂኡ ክዋግኣልካ እዩ። ማዲያ ሳካታ ፖያ። Yes, Lord. Yes, Lord Jesus. ተዋጊሎም እግዚኣብሔር። ተዋጊሎም። ፍርሃት ኣምላኽ ቀቅድሞም ወፂኡ። ናብ ሕማሞም ወፂኡ። ናብ ሽግሮም ወፂኡ። ናብ ማእሰርቶም ወፂኡ። ኣሜን። ድንጉል ዘቡ ኩሉ ሰጥ ከብለሎም ጀሚሩ። ኣሜን፣ ኣሜን። ሃሌሉያ። Praise God። እስኪ ብውሳነ ንእሽተይ ንጸሊ። Praise God። ሊቫንዶስ ፓካያ። ኣምላኸይ ሎሚ ይውስን ኣለኹ። ሃሌሉያ። ናብ ጴንኤል፣ ናብ ጴንኤል። የስ፣ ናብ ቤትኤል። ፓስካ ናብ ቤትኤል ይድይብ ኣለኹ። ናብ ቤትኤል፣ ናብ ቤትኤል፣ ናብ ቤትኤል፣ ናብ ቤት ኣምላኽ፣ ናብ ቤት እግዚኣብሔር፣ ናብቲ ምልኣት ዘለዎ፣ ናብቲ ምስ ኣምላኽ ምርኻብ ዘለዎ፣ ናብቲ ፈውሲ ዘለዎ፣ ናብቲ ደሊቨራንስ ዘለዎ፣ ናብቲ ሓርነት ዘለዎ፣ ናብቲ እግዚኣብሔር ዘለዎ ስፍራ። የስ፣ ሃሌሉያ። ናብኡ ይድይብ ኣለኹ። Praise God። እውስን ኣለኹ። Praise God። ኤቫ ዲያ ካሳ ካላባያ። ናብቲ ብዓወት ምምላስ ዘለዎ፣ ናብቲ ንጸላእትኻ ምምላኽ ዘለዎ፣ ናብቲ ምሕላፍ ዘለዎ፣ ናብቲ ሓርነት ዘለዎ፣ ናብቲ ዝተኸፍተ ሰማይ፣ ናብ ቤትኤል። ኢፋድያሳ። ፈውስኻ ኣብሎ፣ ሓርነትካ ኣብሎ፣ ምሕላፍካ ኣብሎ። የስ፣ ናጽነትካ ኣብሎ። ኣሜን። ኦ፣ በረኸትካ ኣብሎ። ኣሜን። ሃሌሉያ። ኤቫዲያ ካሳ ካላባባ። ኤቫንዳራባኦስ። የስ። ወስኑ እስኪ ብሩኻት ኣሕዋተይ፣ ወስኑ፣ ወስኑ፣ ወስኑ። ሃሌሉያ። As from today፣ ከም ወዲ ብርሃን ክመላለስ እየ። ከም ጓል ብርሃን ክመላለስ እየ። ኣምላኸይ ልዕሊ ዓቕመይ ኣይፍትነንን እዩ። ኣምላኸይ ልዕሊ ዓቕመይ ኣይህበንን እዩ። ሃሌሉያ። ዋው፣ ሃሌሉያ። ኤቫዲያስ፣ ዲናናማስ፣ ፓግራዲያስ። እግዚኣብሔር ኣምላኸይ፣ ህዝብኻ ብሓርነት ይመላእ። ህዝብኻ ብሓርነት ይመላእ። መፈንጠራ ይበተኽ። መፈንጠራ ይበተኽ። መፈንጠራ ይበተኽ። ማእሰርቲ ይበተኽ። ማእሰርቲ ይበተኽ። ብስልጣን ወዲ ኣምላኽ ይበተኽ። በኢየሱስ ይበተኽ። ህዝብኻ ናብ ብርሃን ካብ ምእታው ዝተላዕለ እግዚኣብሔር ጎይታ ሰራዊት፣ ፈሪሃኻ ቀቅድሚ ህዝብኻ ይውፃእ። መፈንጠራ ይበተኽ። መፈንጠራ ይበተኽ። ብስልጣን ኢየሱስ ይበተኽ። ካብ ህዝብኻ ይበተኽ። ካብ ሓፍተይ ይበተኽ። ካብ ሓወይ ይበተኽ። ሃሌሉያ። ሰዓሪ ኢኻ። ካብ ሕጂ ንደሓር ምምላስካ ኣብ ቤትኤል እዩ። ኣሜን። ኣብ ቤትኤል እዩ። ኣሜን። ወዲ ቤትኤል ኢኻ። ኣሜን። ወዲ ብርሃን ኢኻ። ኣሜን። ሃሌሉያ። ኢየሱስ ጎይታ እዩ። ከም ደቂ ብርሃን እንታይ ግበሩ? ተመላለሱ። ናይ መጨረሻ እዚ ለኹዴ ረይ ኣሕዋተይ፣ ቃል ኣምላኽ ንዓይ ንዓኻን ክገልጸልና ከሎ ኣእዋም ጽድቂ ኢልና ኣሎ። ኣሜን። Oaks of righteousness ይብሎ። ኣእዋም ጽድቂ። እዚ ኦም ኢሉ ዘሎ ተደጋግየ ትግርኛ ዝኽእሉ ኣሕዋት ክእርሙ ንኽእል እዮም። ኣውሊዕ እዩ መስለና ኣነ። ቅኑዕ ኣለኹ ድየ ዘለኹ ሓወይ? ኦክስ እንታይ እዩ? ኣውሊዕ። ጎይታ ይባርካ። ስለዚ ንስኻትኩም ኣውሊዕ ጽድቂ ኢልና ኣሎ። ኣብ ቃል ኣምላኽ ድማ ስቕ ኢሉ ዝተዋህበ ምሳሌያዊ ኣዛርባ የለን ኢለ ኣለኹ። ኣሜን። ኣውሊዕ ናብቲ ጉብዝንኡ ክበጽሕ ኣብ ከባቢ 20 ዓመት ጥራይ ዝወዘሉ፣ 300 ዓመት ይነብር። ኣሜን። ስለዚ እቲ ፕራይመሪ ዝኾነ መባእታዊ ትምህርቲ ናይ ክርስቶስ ኣብቲ ናይ መጀመርያ ስቴጅ ክትሕዞን ክትሓልፎን ኣምላኽ መዲብዎ እዩ። ኣሜን። You cannot live there always። ጎይታ ይመስገን። ኣሜን። ጸሓፊ ዕብራውያን ነዚ ምስ ኣስተውዓለ እንታይ ኢሉ? ኣንታ ንስኻትኩምሲ ከም ብዝሒ ዓመታትኩምስ መምሃራን ክትኮኑ ምገባእኩም። ሕጂ ግን ኣነ ዕጹም መግቢ ክምግበኩም ኣይከኣልኩን ኢሉ። ስለዚ ጸባ መገብኩም ኢልዎም። ሽዑ ኣብቲ ቃል ከምዚ ኢሉ፣ ምኽንያት ኢሉ፣ ከም እንደገና ነዚ መባእታዊ ትምህርቲ፣ ናይ ቆልዑ ትምህርቲ ከም እንደገና ክንገብሮ ንግደል ኣለና። ኣምላኽ ተፈቐዶስ ካብኡ ክንሓልፍ ዘለና ኢሉ። ኣብኡ ሽዑ ነቲ መባእታዊ ትምህርቲ ከምዚ ኢሉ ኣሎ። ካብ ምዉት ግብሪ ብንስሓ ምምላስ፣ ብዛዕባ ጥምቀታት፣ ብዛዕባ ትንሳኤ፣ ብዛዕባ ዘላለማዊ ፍርዲ፣ ከም እንደገና ንዓኹም ንዕኡ ምንጋር ኣየድልየና ኢሉ። ኣምላኽ ተፈቐዶስ ናብ ፍጽምና ክንሓልፍ ኢና ኢሉ። Can you imagine? Primary, elementary teaching of God ኢሉ ኣሎ። ኣብ ውሽጢ ማይ ሓፀርቲ እዋን ኣብ ህይወትካ ክካወን ዘለዎ ሓቂ። ህዝቢ ኣምላኽ ግን ኣብዘን ሕጂ ጠቐስኩን ሓቅታት ኣበን ይምልዑን ዝማለስ? ኖ። እግዚኣብሔር ጎይታ ሰራዊት ናብ ምልኣት፣ ናብ ብጽሕና፣ ናብ ምርዳእኻ ከትወካ ኣምላኽ ይደሊ እዩ። ኣሜን፣ ኣሜን። ሃሌሉያ። ንዑስ ከም እንደገና ምንጋሲ ኣየድልየና ኢሉ። ወዲ ብርሃን ኢኻ እስኻ። ጓል ብርሃን ኢኻ። ኣሜን። ኢየሱስ ክርስቶስ ጎይታ ኣምላኽ። ኣሜን። ካብዚ ሓቂ እዚ ክንወርድ ኣይግባኣናን እዩ። እግዚኣብሔር ምሳና እዩ። ጸላእትኻ ድማ ኣብዚ ሓቂ እዚ ኮይንካ ኣብ ትመላለሰሉ እንዳጋደምካዮም ክትከይድ ኢኻ። ኣሜን ክሰምዕ።